ዝኸበርኩም ሰማዕትና፣ 6:30 ኮይኑ ኣሎ፣ ምሉእ ትሕዝቶ ዜና ኣቕርበልኩም። ኣብ ኣስመራ ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ ሰንበት 27 ታሕሳስ ብዝተገብረ ናይ ላቦራቶሪ መርመራታት 47 ዜጋታት ብኮሮና ቫይረስ ምልካፎም ተረጋጊጹ። መደበር ጥዕና ሕርጊጎ ንኡስ ዞባ ባጽዕ ድሕነት ኣደን ህጻንን ኣብ ምርግጋጽ ልዑል ኣበርክቶ ትገብር ኣላ። ተጻረርቲ ወገናት ሊብያ ፈላሚ መስርሕ ምልውዋጥ እሱራት ኣካይዶም። ቻይና ድሕሪ 6 ዓመታት ብቁጠባ ንኣሜሪካ በሊጻ ኣብ ቅድሚት ክትስራዕ ከም እትኽእል ተኣሚቱ። ዝርዝራት ይቕጽል። ኣብ ኣስመራ ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ ሰንበት 27 ታሕሳስ ብዝተኻየደ ናይ ላቦራቶሪ መርመራታት 47 ዜጋታት ብኮሮና ቫይረስ ምልካፎም ተረጋጊጹ። ብዘይካዚ እቲ ቫይረስ ተረኺብዎም ኣብ ሆስፒታላት ኣስመራን ዞባ ደቡባዊ ቀይሕ ባሕርን ተዓቒቦም ሕክምናዊ ክንክን ክግበረሎም ዝጸንሑ 23 ዜጋታት ሓውዮም ተፋንዮም ኣለዉ። ካብዚኣቶም እቶም 22 ኣብ ሆስፒታላት ኣስመራ፣ ሓደ ድማ ኣብ ሆስፒታል ደቡባዊ ቀይሕ ባሕሪ ናብዮት ክግበረሎም ዝጸንሑ እዮም። ብመሰረት እዚ ብዝሒ ሓውዮም ዝተፋነዉ 623 ክበጽሕ እንከሎ፣ ሓደ ብሞት ዝተፈልየ፣ 415 ድማ ገና ኣብ ሆስፒታላት ተዓቒቦም ይርከቡ። ኣብ ኤርትራ ብዝሒ ብኮሮና ዝተለኽፉ ዜጋታት 1039 በጺሑ ኣሎ። እዚ ልዕሊ 1000 በጺሑ ዘሎ ቁጽሪ መልከፍቲ ብመንጽርቲ ኣብ ዝሓለፈ 9 ኣዋርሕ ብዘገምታ ክውስኽ ዝጸንሐ ብዝሒ ዘሰክፍን ዘሻቕልን ስለ ዝኾነ፣ ቀለቤት ናይቲ ለበዳ ንምግታእ ብመንግስቲ ዝተኣወጁ ቅጥዕታት ብዕቱብነት ክትግበሩ ይግባእ። ሚኒስትሪ ጥዕና፣ 27 ታሕሳስ 2020። መደበር ጥዕና ሕርጊጎ ንኡስ ዞባ ባጽዕ ድሕነት ኣደን ህጻንን ኣብ ምርግጋጽ ልዑል ኣበርክቶ ትገብር ከም ዘላ ተገልገልቲ ገሊጾም። እዛ ነበርቲ ዓድታት ገደም፣ ዓጎምቦሳ፣ ምብራቓዊ ኣጻድፍ ንኡስ ዞባ ጊንዳዕን ከባቢታት ዊዓን ሃረትን ኣገልግሎት ትህብ መደበር ጥዕና፣ ኣብ ክትትል ቅድምን ድሕርን ሕርሲ፣ ሓለዋ ጥዕና ህጻናትን ኣገልግሎት ክታበትን፣ ከምኡውን ምክልኻልን ምቁጽጻርን ሕማም ዓሶ ኣድማዒ ስራሕ ትዓምም ከም ዘላ ወሃብቲ ርእይቶ ብተወሳኺ ሓቢሮም። ኣብ እዋን ጥንስን ሕርስን ዘጋጥም ዝነበረ ጸገማት ከም ዝተቐንጠጠ እተን ኣዴታት ብምጥቃስ፣ ኣብዚ መዳይ እዚ ኣባላት እታ መደበር ጥዕና ንዘካይድዎ ጎስጓሳትን ንዝህብዎ ኣገልግሎትን መጒሰን። ሓላፊ መደበር ጥዕና ሕርጊጎ ነርስ ኣረፋይነ ይብቃ ኣብ ዝሃቦ ሓበሬታ፣ ኣብ ክትትል ቅድመ ሕርስን ምክልኻል ሕማም ዓሶን ልዑል ርድኢት ሰሪጹ ከም ዘሎ ጠቒሱ፣ ኣብ ርእሲ እቲ ኣብታ ትካል ዝህብዎ ስሩዕ ኣገልግሎት፣ ወርሓዊ ናብተን ከባቢታት እናተንቀሳቐሱ፣ ህዝቢ ኣብ ከባቢያዊ ጽሬትን ምክልኻል ተመሓላለፍቲ ሕማማትን ክዋሳእ ኣስተምህሮታትን ጎስጓሳትን ከም ዘካይዱን ዝምስገን ውጽኢት ይርከቦ ከም ዘሎን ገሊጹ። ነፍሰ ጾር ክሳብ ግዜ ሕርሳ ብውሕዱ ኣርባዕተ ግዜ ናብ ትካል ጥዕና ክትመላለስ ኣለዋ ንዝብል መምርሒ ብግቡእ ኣብ ምትግባር ከም ዝውዕል ብምሕባር፣ እዚ ኣብ ምርግጋጽ ድሕነት ኣደን ዕሸልን ዓቢ ሓገዝ ይገብር ከም ዘሎ ገሊጹ። ንቕሓት ሕብረተሰብ ኣብ ምልላይን ምክልኻልን ሕማማት ዝተኣዘዘ መድሃኒት ብዝግባእ ኣብ ምጥቃምን ሓጋዚ ምዃኑ ነርስ ኣረፋይነ ጠቒሱ፣ ኣብ ምምሕዳር ከባቢ ሕርጊጎ ብሰንኪ ጉድለት ጽሬት ዝረአ ሕማማት ከም ዘየለ ብምሕባር፣ ህዝቢ ኣብ ከባቢያዊ ጽሬት ዘለዎ ዝነኣድ ኣተሓሕዛ ክቕጽሎ ተላብዩ። ከም ኣካል መደባት ምክልኻል ለበዳ ኮሮና፣ ትማሊ ሰንበት 27 ታሕሳስ ኣብ ዝተፈላለየ ከባቢታት ከተማ ኣስመራ ጽሬት ከባቢ ናይ ምዕቃብ ንጥፈታት ክካየድ ውዒሉ። እቲ ብኣባላት መንእሰያት ሰራሕተኛታት ዞባ ማእከልን ጨንፈር ሚኒስትሪ ጥዕና ዞባ ማእከልን ዝተወደበ ዕማም፣ ኣብ ከባቢታት መርካቶ፣ ዕዳጋ ሓራጅን ዕዳጋ ኣሕምልትን ፍረታትን እዩ ተሰላሲሉ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባቢያዊ ጥዕና ኣቶ ኣብርሃም በላይ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ምጅማር ዘሎ መደብ ክቕጽል ምዃኑ ኣረጋጊጹ። ኣብቲ መደብ ዝተሳተፉ ወለንታውያን ብወገኖም፣ ንኣገዳስነትን እዋናውነትን ናይቲ መደብ ብምጥቃስ፣ ኣብ መጻኢ እውን ብዝሓየለ ስለ ዝቕጽል ድልዋት ምዃኖም ኣረጋጊጾም። ተጻረርቲ ወገናት ሊብያ ፈላሚ መስርሕ ምልውዋጥ እሱራት ኣካይዶም። እቲ ስጉምቲ ኣካል ናይቲ ኣብ ዝሓለፈ ወርሒ ጥቅምቲ ኣብ መንጎኦም ዝተበጽሐ ስምምዕ ምቁራጽ ተኹሲ እዩ። በቲ መስርሕ ክንደይ እሱራት ከም ዝተለቁ እኳ እንተዘይተሓበረ፣ ምጅማሩ ንባዕሉ ንተበግሶታት ሰላም ሊብያ ንቕድሚት ዝደፍእ ምዃኑ ውድብ ሕቡራት ሃገራት ኣፍሊጡ። ኣብ ሊብያ 2011 ድሕሪ ዝተገብረ ግዳማዊ ወታደራዊ ምትእትታው፣ ምብራቓዊ ክፋል እታ ሃገር ኣብ ትሕቲ ተቓወምቲ ወገናት፣ ዝተረፈ ድማ ኣብ ትሕቲ መንግስቲ ይርከብ። ቅልውላው እታ ሰሜን ኣፍሪቃዊት ሃገር ንምህዳእ ክካየድ ዝጸንሐ ዞባውን ኣህጉራውን ጻዕርታት ዝጥቀስ ውጽኢት ክርከቦ እኳ እንተዘይጸንሐ፣ ኣብዚ እዋን እዚ ተበጺሑ ዘሎ ስምምዕ ምቁራጽ ተኹሲ ግን ብተዛማዲ ዝሓሸ ክኸውን ከም ዝኽእል ተኣሚቱ። ይኹን እምበር፣ ብጀነራል ኸሊፋ ሓፍተር ዝምርሑ ዕጡቓት ተቓወምቲ ወገናት ኣንጻር እቲ ኣብ ሊብያ ተዋፊሩ ዝርከብ ሰራዊት ቱርኪ ስርሒት ከካይዱ ከም ዝኽእሉ የጠንቅቑ ብምህላዎም፣ እቲ ናይ ሰላም ኣንፈት ብኣግኡ ከይኩለፍ ምስ ኩነታት እታ ሃገር ቅርበት ዘለዎም ወገናት ስግኣቶም ይገልጹ። ቱርኪ ንመንግስቲ ሊብያ ንምድጋፍ ኣብታ ሃገር ሰራዊት ልኢኻ ከም ዘላ ይፍለጥ። ነፋሪት መገዲ ኣየር ካናዳ ዝኾነት ቦይንግ 737 ማክስ ብሰንኪ ዘጋጠማ ናይ ሞተር ጸገም ሃንደበት ክትዓልብ ብምግዳዳ፣ ኣብተን ነፈርቲ ዝጸንሐ ጸገም ገና ከም ዘይተኣልየ ይግለጽ ኣሎ። እታ ነፋሪት ካብ ክፍለ ሃገር ኣሪዞና ሕቡራት መንግስታት ኣሜሪካ ናብ ካናዳዊት ከተማ ሞንትሪያል ምስ ተበገሰት እያ እቲ ጸገም ሃንደበት ኣጋጢምዋ። በዚ ድማ እታ ሰለስተ ሰራሕተኛታት ጥራይ ሒዛ ዝነበረት ነፋሪት ብቐጥታ ክትዓልብ ከም ዝተገብረ ሰብ መዚ ሲቪል ኣቪዬሽን ካናዳ ገሊጾም። ነፈርቲ ቦይንግ 737 ማክስ ድሕሪ ዘጋጠመን ተደጋጋሚ ሓደጋታት ካብ 2019 ካብ በረራ ተኣጊደን ድሕሪ ምጽናሕ ቅድሚ ሰለስተ ሳምንታት ዳግም ክበራ ፍቓድ ከም ዝተዋህበን ይዝከር። ብሰንኪ እቲ ኣጋጢሙ ዝበሃል ዘሎ ናይ ሞተር ጸገም እተን ነፈርቲ ዳግማይ ናብ ጽገና ክምለሳ ከም ዝኽእላ ይእመት ኣሎ። ኩባንያ ቦይንግ ኣብተን ነፈርቲ ናይ በረራ መቆጻጸሪ ሶፍትዌር ዝርከቦ ብዙሕ ምምሕያሻት ከም ዝገበረ እዩ ክገልጽ ጸኒሑ። ቻይና ድሕሪ ሽዱሽተ ዓመታት ብቁጠባ ንኣሜሪካ በሊጻ ኣብ ቅድሚት ክትስራዕ ከም እትኽእል ኣብ ብሪጣንያ ዝመደበሩ ማእከል ቁጠባዊ መጽናዕትታት ኣሚቱ። ኣብ ምቁጽጻር ለበዳ ኮሮና ብተዛማዲ ዝነኣድ ገስጋስ ዘመዝገበት ቻይና፣ ከም ውጽኢቱ ኣብ 2020 ኣብ ቁጠባዊ ዝሕታለ ከም ዘይወደቐት፣ እኳ ደኣ ቁጠባኣ ብ2 ሚእታዊት ከም ዝዓበየ ተገሊጹ። ብኣንጻሩ፣ ብሳዕቤናት ኮሮና ብኸቢድ ዝተሃስየት ኣሜሪካ፣ ቁጠባኣ ኣብ ከቢድ ዝሕታለ ብምእታዉ፣ ዳግማይ ክበራበር ግዜ ክወስድ ከም ዝኽእል፣ በዚ ድማ ሒዛቶ ዝጸንሐት ቁጠባዊ ደረጃ ክወርድ ልዑል ተኽእሎ ከም ዘሎ እቲ ማእከል ሓቢሩ ኣሎ። ቁጠባ ኣሜሪካ ኣብ 2021 ብሰንኪ ኮሮና ብትሕቲ 2 ሚእታዊት ጥራይ ክዓቢ ከም ዝኽእል እዩ ግምታት ዘሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ኣስመራ ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ ሰንበት 27 ታሕሳስ ብዝተገብረ ናይ ላቦራቶሪ መርመራታት 47 ዜጋታት ብኮሮና ምልካፎም ተረጋጊጹ። መደበር ጥዕና ሕርጊጎ ንኡስ ዞባ ባጽዕ ድሕነት ኣደን ህጻንን ኣብ ምርግጋጽ ልዑል ኣበርክቶ ትገብር ኣላ። ተጻረርቲ ወገናት ሊብያ ፈላሚ መስርሕ ምልውዋጥ እሱራት ኣካይዶም። ዜና ኣብዚ ይፍጸም።